መልእኽቲ ጳውሎስ ናብ ሰብ ሮሜ ምዕራፍ 7፣ ካብ ሕጊ ኦሪት ሓራ ምዃን። ቁጽሪ 1። ወይስ ኣሕዋተየ፣ ነቶም ሕጊ ዝፈልጡ እየ ዝዛረብ ዘለኹ እሞ፣ ሰብ ብህይወቱ ክሳዕ ዘሎ፣ ምሉእ ዕድሚኡ ሕጊ ከም ዝመልኮዶ ኣይትፈልጡን ኢኹም? ሰበይቲ ሰብኣያ ብህይወት ክሳዕ ዘሎ፣ ብሕጊ ኣብኡ እስርቲ እያ። ሰብኣያ እንተ ሞተ ግና፣ ካብቲ ሕጊ ሰብኣያ ፍትሕቲ እያ። እምበኣርሲ ሰብኣያ ብህይወቱ ከሎስ፣ ንኻልእ ሰብኣይ እንተኾነት ዘማዊት እያ እትበሃል። ሰብኣያ እንተ ሞተ ግና፣ ካብቲ ሕጊ ሓራ ወጺኣ እያ እሞ፣ ንኻልእ ሰብኣይ እንተኾነት ኣይዘማዊትን እያ። ኣሕዋተየ፣ ከምኡ ድማ ንስኻትኩም ንኣምላኽ ፍረ ምእንቲ ክንፈሪ፣ ንኻልእ ነቲ ካብ ምዉታት ዝተንስአ ክትኮኑ፣ ብስጋ ክርስቶስ ካብቲ ሕጊ ሞትኩም። ኣብ ንብረት ስጋ ከሎና፣ ንሞት ዝኸውን ፍረ ክንፈሪ ብሕጊ ተነቓኒቑ፣ ኣብ ኣካላትና ትምኒት ሓጢኣት ይዓዪ ነበረ። ሕጂ ግና ብኣረጊት ንብረት ፊደል ዘይኮነስ፣ ብሓዳስ ንብረት መንፈስ ክንግዛእ፣ ካብቲ ሒዙና ዝነበረ ሕጊ ሞይትና፣ ካብኡ ተፈታሕና። ሕግን ሓጢኣትን። ቁጽሪ 7። እንታይ ደኣ ክንብል ኢና? እቲ ሕጊ ዶ ሓጢኣት እዩ? ያእ ኣይፋሉን። ብዘይ ሕጊ ግና ንሓጢኣት ኣይምፈለጥክዎን ነይረ። እቲ ሕጊ ኣይትመነ እንተ ዘይብልሲ፣ ንትምኒት ኣይምፈለጥክዎን ነይረ። ሓጢኣት ብዘይ ሕጊ ምዉት እዩ እሞ፣ እቲ ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ። ቀደም ብዘይ ሕጊ ኣነ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ኸኣ ሞትኩ። ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብእኡ እውን ቀተለኒ። እሞ እቲ ንህይወት እተዋህበ ትእዛዝ ንኣይ ንሞት ኮይኑኒ ረኸብክዎ። ቁጽሪ 12። እምበኣርሲ እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይን እዩ። እቲ ሰናይ ዶ ደኣዩ ንኣይ ሞት ዝኾነኒ? ያእ ኣይፋሉን። ሓጢኣት ደኣዩ ሞት ዝኾነኒ እምበር፣ ሓጢኣት በቲ ሰናይ ገይሩ ሞት ካብ ዘምጽእ ሓጢኣት ምዃኑ ምእንቲ ክግለጽሲ፣ ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ። ኣብ ውሽጢ ህይወት ሰብ ዘሎ ቃልሲ። ቁጽሪ 14ን 15። ነቲ ዝጸልኦ እገብሮ ኣለኹ እምበር፣ ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ፣ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ትሕቲ ሓጢኣት እተሸጥኩ ስጋዊ እየ። ነቲ ኣነ ዝደልዮ ካብ ዘይገብሮ ግና፣ እቲ ሕጊ ሰናይ ምዃኑ እሰምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር፣ ኣነ ኣይኮንኩን ዝገብሮ ዘለኹ። ፍቓድሲ ኣሎኒ፣ ምግባር እቲ ሰናይ ግና ስኢነዮ ኣለኹ እሞ፣ ነቲ ዘይደልዮ እከይ እገብሮ ኣለኹ እምበር፣ ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ። ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ። ነቲ ኣነ ዝደልዮ ካብ ዘይገብሮ ግና፣ ድሕሪ ሕጅስ እቲ ኣባይ ሓዲሩ ዘሎ ሓጢኣት እዩ እምበር፣ ኣነ ኣይኮንኩን ዝገብሮ ዘለኹ። ቁጽሪ 21። እምበኣርሲ ኣነ ሰናይ ክገብር ዝደሊ፣ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ እርኢ ኣለኹ። እዋእ፣ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ። እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ፣ ብስጋይ ግና ንሕጊ ሓጢኣት እግዛእ ኣለኹ።